ምዕራፍ ሾብዓተ እምበአርከ አቱም ፍቁራተይ እዚ ኩሉ ተስፋ እዚ ካብ ዝህልወናስ ካብቲ ስጋን መንፈስን ዘይርክስ ዘበለ ኩሉ ርእስና ነንጽህ ንኣምላኽ እናፈርህና ኸዓ ብቅድስና ፍጹማት ንኹን ልብኹም ኣግፊሕኩም ክፈቱልና ንሕና ንሓደ እኳ ኣይዓመፅናን ንሓደ እኳ ኣይጐዳእናን ንሓደ እኳ ኣይተበለጽናሉን እዚ ዝብለኩም ዘለኹ ክወቕሰኩም ኢለ ኣይኮንኩን ከመይ ከምቲ ኣቐዲመ ዝበልኩኹም ንኣኻትኩም ልብና ክፉት እዩ ብሕይወት እንተሎና ወይ እንተሞትና ዅሉ ሳዕ መሳኻትኩም ኢና ኣባኻትኩም ብዙሕ እምነት ኣሎኒ ብኣኻትኩም ከዓ ኣዝየ እየ ዝሕበን ተጸናኒዐ ኣለኹ ብዙሕ ጸበባ እኳ እንተሎና ሓጐሰይ ወሰን የብሉን ኣብ መቄዶንያ ምስ በጻሕና ድማ ብዅሉ ጨነቐና እምበር ዕረፍቲ እኳ ኣይረኸብናን ኣብ ወጻኢ ውግእ ኣብ ውሽጢ እውን ፍርሃት ነበረና እቲ ሕሊናኦም ንዝዓረቦም ዘጸናንዕ ኣምላኽ ግና ብምምጻእ ቲቶ ገይሩ ኣጸናንዓና ግናኸ በቲ ንሱ ኻባኻትኩም ዝረኸቦ ምጽንናዕ ደኣ እምበር ብምምጽኡ ጥራይ ኣይኰነን ናተይ ናፍቖት ከም ዘለኩም ከም እተጠዓስኩም ብኣይ እውን ኣዚኹም ከም እትግደሱ ምስ ኣዘንተወለይ ኣዝየ ተሓጐስኩ ብመልእኽተይ ኣጒሄኩም እንተኾንኩ እኳ ኣየጣዕሰንን እዩ ቅድም ግና ንግዜኡ እኳ እንተኾነ ከም ዘጒሄኹኹም ስለ ዝፈለጥኩ ኣጣዒሱኒ ነይሩ ሕጂ ግና ስለ ዘጒሄኹኹም ዘይኮነስ ብምኽንያትና ገለ ጉድኣት ስለ ዘይበጽሐኩምን ከም ፍቓድ ኣምላኽ ንንስሓ ስለ ዝጒሄኹምን እሕጐስ ኣለኹ ከም ፍቓድ ኣምላኽ ምጉሃይ ናብ ድሕነት ዘብጽሕ ንስሓ የስዕብ ኣየጣዕስን ከዓ እዩ ጓህ ዓለም ግና ሞት የስዕብ እንሆ እዚ ከም ፍቓድ ኣምላኽ ዝጒሄኹምዎ ክትጽዕቱን ካብ በደል ንጹሓት ምዃንኩም ከም ተረድኡን ገበረኩም ጽልኢ ሓጢኣትን ፍርሃት እግዚኣብሔርን ከም ዝህልወኩምን ንኣይ ከም እትናፍቑን መንፈሳዊ ቕንኣት ከም ዘይሓድረኩምን ብቕንዕና ከም እትፈርዱን እውን ገበረኩም በዚ ነገር እዚ ብዅሉ ንጹሓት ከም ዝኾንኩም ገለጽኩም እምበኣር ኣነ ዝጸሓፍኩልኩም ብኣይ ከም እትግደሱ ኣብ ቅድሚ ኣምላኽ ንኣኻትኩም ግልጽ ምእንቲ ክኸውን ኢለ እየ እምበር ብዛዕባ በዳሊ ወይ ብዛዕባ ተበዳሊ ኢለ ኣይኮንኩን ዝጸሓፍኩልኩም ስለዚ ድማ ተጸናናዕና ኣብ ርእሲ እዚ ኸዓ ቲቶ ብዅሉኻትኩም ቀሲኑ ስለ ዝተሓጐሰ ኣዚና ተሓጒስና ኣሎና ሓበነይ ከም ዝኾንኩም ንቲቶ ነጊረየ ነይረ ንስኻትኩም እውን ኣይሕፈርኩምንን እቲ ዝነገርናኩም ዘበለ ዅሉ ሓቂ ከም ዝኾነ ከምኡውን እቲ ሓበና ኣብ ቲቶ ሓቂ ኾይኑ ተረኺቡ እዩ ከምዚ ተኣዘዝኩምዎን ብፍርሃትን ብርዓድን ከመይ ጌርኩም ከም ዝተቐበልኩምዎን እናዘከረ ኣባኻትኩም ዘለዎ ፍቕሪ እምብዛ ዓብዪ እዩ ኣባኻትኩም ፍጹም እምንቶ ስለ ዘሎኒ ሕጉስ እየ